ፈንቅል ኤሪ ሚዲያ سلام تقاطعتي مربات فنقل إيري ميديا كما يتمسيو نلوم صوني تشاعت مقابيت بكالاي تحست مربات قريبا لخو نمكتالكم بخبري عدم سناي مكتال كبرى تقاطعتي بتي قدام اين ريا قداس زعبامس انفلم مراقبتات راعت بالتقنا اتتمالي جنرال مقبي هايله اكايد وزركب جلو كالمعتد ጫው ፈጢረሎም ይርከባሎ ሓደ ካብቲ ጀነራል ምግበይ ሃይለ ትማላ ቃሊዕ ወዘርከብ ዘሎ ዓበይቲ ሓሶታትን ምስጢራትን ናይ ሰብ ስልጣን ስርዓት ብልጽግናን መንግስቲ ናይቲ ሃገርን ነቲ ሚኒስተር ጉዳያት ወጻኢ ናይቲ ሃገር ናብ ማሕበረሰብ ዓለምን ናብ መንግስቲ ኤርትራ ዘቕረቦ ደብዳቤን ክስታትን ሓይልታት ምክልኻል ኤርትራ ኣብ ውሽጢ መሬት ኢትዮጵያ እዩ ዝርከብ ዘሎ ነተቃምቲ ሓይልታት ፋኖን ግንባር ሓርነት ኦሮሞን ሕወሓትን የሕግዝ ዝብል ዘቕረበ ክስታት ጀነራል ምግበይ ሃይለ ሓይልታት ምክልኻል ኤርትራ ኣብቲ በስሙ መዓል ጀርስ ዝተወሰነሉ ከባቢታት እዩ ዝርከብ ዘሎ ካብኡ ሓሊፉ ግን ኣብ ውሽጢ መሬት ትግራይ ህላውነት ሓይልታት ምክልኻል ኤርትራ ከምዘየለዩ ንህዝቢ ትግራይ ንህዝቢ ኢትዮጵያን ምስክርነት ይህቡ ነይሩ እዚ ኸ ስርዓት ብልጽግናን ሰብ ስልጣን ናይቲ ሃገር መራኸቢታቱን ነትን ሓይልታት ምክልኻል ኤርትራን ንኤርትራን ዝምልከት ዘቕረቦ ክስታትን ሓሶታትን ዘካልዕ ስለ ዝኾነ እዩ ኣብ ልዕሊ ምግበይ ሃይለ ዝተዋሃደ መጥቃዕትታት ሎሚ ከካይዱ ተኸታቲልናን ተዓዚምናን ንርከብ ኣለና ተፈጢሩ ዝርከብ ዘሎ ጽምዶን ርክባትን ንስርዓት ብልጽግናን ሰብ ስልጣናቱን ሓደ ካብቲ መርዘም ኮይንዎም ዝርከብ ዘሎ ጉዳዩ ጀነራል ምግበይ ሃይለ ትማሊ ኣካይድዎ ዝርከብ ዘሎ ሰፊሕ ቃል ምሕትትካ ንሚኒስተር ጉዳያት ወጻኢ ኢትዮጵያን ሰብ ስልጣን ናይቲ ሃገር ንሓሶታቶም ዘካልዕ ስለ ዝኾነ እዩ ኣብ ከምዚ ዓይነት ጫውጫው ሰጢሞም ዝርከብ ዘለው ተፈጢሩ ዝርከብ ዘሎ ጽምዶን ርክባትን ሸቱን ዕላሞን ብግቡእ እናሃረመ ይርከብ ኣሎ كبرى تقاطعتي نابتي كالاي نوريا قداس زعبامس نسجر مزاو كيناتن عقرقرن زيبت كلاي تيبيا زيتتعازو قينو كينات اب كل الامحرا كتشيلو يركبالو أبدوات إيرتراني تيبيان مسكل التقرأي أبدواتن عسكروز نبر السراويت فدرال منكسي تيبيا نابكل الامحرا زتملسة فانو دبيات مقبار نزو سراويت ملوك بملوك كدم تسوى كم زخالة لومي بوغا حبريتا وتيركبالو فانو أبدو زرقي وزركب زل حبريتا كابدوات إيرتران كل التقرأي زتبقسة سراويت فدرال منكسي تيبيا كل الامحران نكتما باردار يغنى على أبجن برهوان دبيا جيروم ملوك بملوك كدم تسوى كم زخالو بوزعات أولا سراويت فدرال منكسي إثيوبيا كم زمارخو أبز تبعاتهم تغيشوا من قليل أمني ركب الله أبزوريا كتما بحر دارون حيال كينات كياد كم زوالة مرة غيبتاتنا إثيوبيا ناي سرعات بلتسقنا كي ترفا تبعات الناس رحالي ركب الله سرعات بلتسقنا نكلة سومناتي لزاتو كينات كل الأمحرة كلة عامة فرغانا وتيرو بزي زخونا يقولنا يمسح الأنفت ناغت ليز ركب جلو بلتسقنا أب كللات أمحران أورومن زنبر سراويتو نابدوات إيرتراني إثيوبيان كل التقراينا تقعو بمليشاتاتن أبالات بوليسن مسفانون جنبار حرنوت أورومون كايروز حسب قدمات عبيت كسراتاتن وردتن كم تعلوس لزغالي نسراويتن دحريت مليس وزركب جلو أزي كابدوات إيرتراني إثيوبيان زتبقس سراويتكا أبتو شوتون علامون كتما بحر دار كيبتع فانو بزكايدو دبيان مدكاتن ملو بملو كابترعو تاقين يركب سرعات بلتقنا أقات إمو زركب جلو كم زعينت عقل تبت مواتوسين له نابتن كبلينا نكتاتلن نعزبن زلنا أي زخون أتورات نابدوات إيرتراني إثيوبيان كلل تقراينا تقعو حج خان دحريت كمول سكتري إذا سرعات نطر شوتون علامان كم زي بليخا كام من كسغاساتو كتردا تغل فانو زفت موزلو مدن سفح مدكعتات أب كل الأمحرة يحيلو غتيلو يركبالو أبجز على فكل التمعالتات أب كوابتات حمرة فتيمو زركب زلو مدكعتون نعم سراويت فدرال منكسي إثيوبيا متيتو مليسو نابكالي چنكتن عقل تبتن يتي ويركب نابدوبات إيرتران كل التقراين زتتقع سراويت فدرال منكسي إثيوبيا جن عجو بخمز عينت منقدي أب كوابتات بهاردار ملو بملو مدم تاسكوين يركب إذا غمز عينت أقداس معبالتات بقطة يقوم بتوزاري نعنان إيرتراويان أقداسن عبيتن عوتات كوين يركب
ክብራት ተኸታተልቲ ናብ ሳልሳይ ናይ መወዳእታ ንሪኦ ዛዕባ ምስ እንሰገር ኩናት ቀፂሉ ውዒሉ ይርከብ ኣሎ ኣብዞም ዝሓለፉ 9 ሰዓታት ዓበይቲ ምዕባለታት ተመዝጊቦም ይርከብለው ኢራን ናብ ማእከላይ ምብራቅ ተካይዱ መጥቃዕታት ይሓይላ ቀፂላ ተውዒላ ትርከብ ኣላ በዝሎም ተካይዱ ዝርከብ ዘሎ ናይ ባሊስቲክ ሚሳይላትን ድሮናትን መጥቃዕታት ባህሬን ግዳይ ኮይና ውዒላ ትርከብ ኣላ ኣብታ ሃገር ዝርከብ እንኮ መጻረይ ነዳዲ ብናይ ኢራን ባሊስቲክ ሚሳይላት ተሃሪሙ ሙሉእ ብሙሉእ ዓንዩ ክቃፀል ተራእዩ ይርከብ ኣሎ እቲ ኩነታት ከምዛ ቪድዮ ንከታተሎን ንዕዘቦን ዘለና ይመስል ባህሬን እቲ እንኮ ዘለዋ መጻረይ ነዳዲ ምህራሙ እታ ሃገርን ናብ ካልኦት ሃገራት ዓለም ተሰዶ ዝነበረት ቀረብ ነዳዲ ሙሉእ ብሙሉእ ደው ከም ዝበለ እዛ ሃገር ብወግዕ ፍሊጣ ትርከብ ኣላ ኣሜሪካን እስራኤልን ከም መርኣያ ናይዚ ኣብ ልዕሊ መጻረይ ነዳዲ ናይ ኢራንን ነዳዲ ዝፀዓና መራክብ ናይቲ ሃገርን መጥቃዕትታት ምፍጻም ኣብ ወሽመጥ ሆርሙዝ ትንቀሳቐስ ዝነበረት ነዳዲ ዝፀዓነት መርከብ ናይ ኢራን ሙሉእ ብሙሉእ ከቃፅላን ክዕንዋን ኪለን ይርከብ ኣለዋ እዛ ኣብ ነዳዲ ዝግበር ዘሎ ከምዚ ዓይነት መጥቃዕትታት ድሮ ንዋጋ ነዳዲ ንሰማይ ገጹ ይዕሪግዎ ይርከብ ኣሎ ድሕሪ 2022 ንመጀመርታ ግዜ ዋጋ ነዳዲ ንበርሚል $100 ሓሊፉ ይርከብ ኣሎ ወሃብ ቃል ሚኒስትር ምክልኻል ናይ ኢራን ኣብ ሎሚ ሓሊፉ ዝርከብ ዘሎ መጠንቀቕታ ናብ ማሕበረሰብ ዓለም ኣሜሪካን እስራኤልን ኣብ ልዕሊ ቀረባት ነዳዲ ናይ ኢራን ዝገብሮ ዘለዋ መጥቃዕትታት ብዘለዎን ተዳቐፂለኖ ዋጋ ነዳዲ ክሳብ $200 ክነብፅሖ ኢና ክብል ፈቐራን መጠንቀቕታን ይሕሊፉ ይርከብ ኣሎ ኣሜሪካን እስራኤልን ኣብ ልዕሊ ወተሃደራዊ ዕላማታት ናይቲ ሃገር ዘካይድዎ ዝነበራ መጥቃዕትታት ብምቕፃል ብተመሳሳሊ ኣብ ልዕሊ መሳለጥያን ቀረብ ነዳዲ ናይቲ ሃገር ካብ ትማሊ ጀሚረን ዝገብሮ ዘለዋ መጥቃዕቲ ንኢራን ኣብ ዓቕሊ ፅበት ይውዲቕዋ ዝርከብ ዘሎ እዛ ኣብ መጻረይ ነዳዲ ዝግበር ዘሎ ከምዚ ዓይነት መጥቃዕትታት ንዓለም ሙሉእ ናብ ዝኸፍአ ሕንፍሽፍሽ የእትዎ ይርከብ ኣሎ ዋጋ ነዳዲ ወግሒ ፀብሐ ንሰማይ ገጹ ይዓርግ ኣሎ እዚ ሕጂ ወሃብ ቃል ሚኒስትር ምክልኻል ናይ ኢራን ሂብዎ ዝርከብ ዘሎ መጠንቀቕታ ዓለምና ናብ ካልእ ቅልውላው ተኣቱ ከም ዘላ ዓበይቲ ምስክርነት ኮይኑ ይርከብ እዘን ሰለስተ ሃገራትን ኣብ ማእከላይ ምብራቅ ዝርከባ ዘለዋ ሃገራት ኣትየኖ ዝርከባ ዘለዋ ኩናት ብሰላማዊ መንገዲ ንክፍታሕ ቀሪቡ ዝርከብ ዘሎ ፃውዒታት ክሳብ ሕጂ ዝኾነ ይኹን ኣወንታዊ ምላሽ ኣይተዋህቦን እዚ ከምዚ ኢሉ እንከሎ ብዙሓት እስራኤላውያን ካብቲ ሃገር ክወፁን ክሃድሙን ይረኣዩ ከም ዘለዉ ኣብ ገጻት ትዊተር ብቪድዮታት ተሰኒዩ ሓበሬታታት ተዘርጊሑ ይርከብ ኣሎ ከምዚ ኣብዚ ቪድዮ ንከታተሎን ንዕዘቦን ዘለና እስራኤላውያን ሃገሮም ገዲፎም ናብ ካልኦት ሃገራት እናምርሑ ይርከቡ ኣለዉ ኢራን ኣብ ልዕሊ ከተማታት እስራኤል ተዝንቦ ዘላ ባሊስቲክ ሚሳይላት ስርዓተ መከላኸሊ ሚሳይል ናይ እስራኤል ከምቲ ቀደም ከም ኩኖን ክከላኸሎን ኣይከኣለን እዚ ከዓ ንእስራኤላውያን ኣብ ዓበይቲ ሓደጋታትን ፍርሕን ሻቅሎትን ከውድቖም ስለ ዝኻለዩ ካብቲ ሃገር ብከምዚ ዓይነት መንገዲ በብዝሒ እናወፁን እናተሰዶን ዝርከብ ዘለው ትማሊ ዝተፈላለዩ እስራኤላውያን መንግስቲ ናይቲ ሃገር ስርዓተ መከላኸሊ ሚሳይል እንታይ ኣጋጢሞ ምላሽ ክህቦም ፃውዒታት ኣቕሪቦም ምንባሮም ዝዝከር ኮይኑ እዚ ሕጂ ዝግበር ዘሎ ካብቲ ሃገር ምውፃእ ንብዙሓት መሓዙት እስራኤል ዝኾነ ሃገራት እውን ሻቅሎት ፈጢሩለን ይርከብ ኣሎ ሕቡራት ኢማራት ዓረብ ሎሚ ኣብቲ ሃገር ዝተፈላለየ ልምምድ ተካይድ ዝነበረት ወተሃደራዊት ነፋሪት ተሓምሺሻ ከም ዝወደቐትን ክልተ ወተሃደራታ ከም ዝሞቱን ፀብፃብን ሓበሬታን ኣውፅኣ ትርከብ ኣላ እዚ ኩናት ሓደገኛ ብዝኾነ መልክዕ ይቕፅል ኣሎ ብፍላይ ኣብ ዋጋ ነዳዲ ካብ ግዜ ናብ ግዜ ንሰማይ ገጹ ዝግበር ዘሎ ምውንጫፍ ንህዝቢ ዓለም ሓደ ካብቲ ኣሻቓሊ ኮይኑ ዝርከብ ዘሎ ኩነታት እዩ ክቡራት ተኸታተልቲ ፈንቅል ኤሪ ሜድያ ንሎማ ኣዳለዩ ዝነበርኩ ካልኣይ ትሕዝቶ መደባት እዚ ክትከታተልዎ ፀናዕኩም እዩ ዝመስል ነይሩ ፅባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኹም ሸደክሬም ፈንቅል ኤሪ ሜድያ